ሰላም ጥዕና ሃበለይ ክቡራትና ክቡራን ናይ ዩቲዩብ ቻነል ቤተሰብ ለተማርያም ናይ ፋርማሲ በዓልቲ ሞያ እየን። ክቡራት ናይ ዩቲዩብ ቻነል ቤተሰብ እዚ ቻነል ኣብ ዙርያ ጥዕናን መድሓኒትን ጠቐምቲ ሓበሬታታት ዝመሓላለፈሉ ቻነል እዩ። ሳብስክራይብ ብምግባር ቤተሰብ ኩኑ። ሎማዓንቲ ንህፃናት ክሓሙና ከለዉ መዓዝ መድሓኒት ንህቦም መዓዝ ከንፅበዮም ዝብል ርእሰ ጉዳይ ክንነጋገር ኢና። እዚ ቪድዮ እስካብ መጨረሻ ንክትከታተሉ ብክብሪ ይዕድም። ክቡራት ቤተሰብ ብዙሕ ግዜ ከም ፋርማሲስት ኮይነ ኣብ ዝሰርሐሉ እዋን ከም ዝተዓዘብክዎ ብዙሕ ወላዲ ንእሽተን ነገር ክሓሙና ከለዉ ተጓይና መድሓኒት ናብ መሃብ ኢና ንጓየ ናብ ፋርማሲ ኢና ንጓየ፣ ግን እዚ ትክክለኛ ድዩ እሱ ድዩ ነቶም ህፃናትና ዝጠቕሞም ዝብል ብደንቢ እንትን ንበልና። ብዙሕ ግዜ ህፃናት ሙቆት ይሓሙና እዮም፣ ናይ ከብዲ ሰዓል እና ናይ እዝኒ ብዙሕ ግዜ ይሓሙና እዮም ህፃናት። ልክዕ ክሓሙ ከለዉ ወዲያው ዲና መድሓኒት ክንቦም ዘለናስ ወይም ክንፅበዮም ኣለና? ተወሳኺ ሓበሬታ ክንረክብ ኣለና። ናይቲ ሕማም ሚዛኑ ክንፈልጦ ኣለና። ኣብዚ ታይ ክብል ዘለኒ ቀልጢፍካ መድሓኒት መሃብና ዘንጊዕካ መድሓኒት መሃብ ክልቲኡ ተመሳሳሊ ችግር እዩ ዘለዎ፣ ክልቲኡ ችግር ኣለዎ። ስለዚ ክንዝንጋዕ ማይብልናን ክንቅድም ማይብልናን ኣብ ዝብል ኣነ እንትን ዝገብረልኩም። ምክንያቱ ወዲያው ምስ ሓመመ መድሓኒት ንህቦ እንተኮይና እቲ መድሓኒት ዝተላመደ ኮይኑ እዩ፣ እቲ እናተላመደ እዩ ዝኸይድ እቲ ሰውነቱ ኣብ ርእሲ እቲ መድሓኒት ምልማድ ብቻ ተይኮነ ናይቲ መድሓኒት ናይ ጎኒ ጉድኣት እውን ከውፅሕሊ ይኽእል እዩ። ስለዚ መድሓኒት ክወሃብ ኣብ ዘለዎ ሰዓት መድሓኒት ክንህቦም ኣለና፣ ክንፅበዮም ኣብ ዘለና ናይ ባዕልና ኣብ ገዛ ብዝንገብረሎም እንክብካቤ ክገድፎም ዝኽእለሉ ደረጃ ከዓ ብከምኡ ንክሓዊልና ክንንከባኸቦምን ክንከታተሎምን እዩ ዘለና። ስለዚ ቀልጢፍና መድሓኒት መሃብም የብልናን። ኣድላይ ኣብ ዝኾነሉ እቲ ምልክት ፈሊና ክንፈልጥ ኣለና። ኣድላይ ኣብ ዝኾነሉ ከዓ ክንዝንግዕ የብልናን። ኣብዚ ታይ ክብል ዘለኒ ኩሉ ናይ ሕማም ስምዒት ዝመስል ሕማም ኣይኮነን። ከዚ ለምሳሌ ሙቆት ብዙሕ ግዜ ኣብ ሰውነትና ሙቆት ዝፍጠር ኣብ ሰውነትና ንዘሎ ኢንፌክሽን ንምክልኻል ተፈጥሮ ባዕሉ ዘዘጋጅዮ ናይ ምክልኻል ዓቕሚ እዩ። ስለዚ እቲ ናይ ሙቆት መጠኑ ክንደይ ክኸውን ከሎ ኢና መድሓኒት ክንቦም ዘለና፣ ክንደይ ክኸውን ከለኸ ባዕልና ተኸታቲልና ብናይ ባዕልና መንገዲ እስካብ ዝሓዊ ክንፅበዮም ዘለና ዝብል ክንፈልጥ ኣለና። አሁን ብቁፅሪ ሓደ ክንሪኦ ዝደለኹ ሙቆት እዩ። ብዙሕ ግዜ ወላዲ ሙቆት ክስምዑ ከለዉ ህፃን ናይ ሙቆት መድሓኒት ንምሃብ ኢና ንጓየ። ስለዚ እዚ ከዓ ትክክል ኣይኮነን። እቲ ናይ ሙቆት መጠኑ ክንደይ ዝኣክል እዩ ዝብል ናይቲ ሙቆት መጠን ክንፈልጥ ኣለና። ሕዚ ብዙሕ ግዜ መድሓኒት ካብ ተቀዳዲምና ክንህብ ናይቲ ሙቆት መጠኖም ንምፍላጥ ናይ ሙቆት ዓቐን ናብ ዘለዎ ክንዕቅኖም እዩ ዘለና እንተኽኢልና። ሕዚ ሙቆቶም እስካዕ 38.5 ዲግሪ ሰንቲግሬድ እንተኮይኑ ካብኡ ንታሕቲ እንተኮይኑ መድሓኒት ኣየድልዮምን። ኣብ ክንዲ መድሓኒት ኢና ክንገብር ዘለና፣ ፈሳሲ ክንቦም ኣለና፣ ቅልል ዝበለ ክዳን ክክደኑ ክንገብር ኣለና፣ ምግቢ ክንቦም ኣለና፣ እንደገና ደሞ ዕረፍቲ ንክወስዱ ክንሕግዞም ኣለና፣ ዕረፍቲ ክወስዱ ኣለዎም። ስለዚ ትሕቲ 38.5 ንዝኾነ ሙቆት መጠኖም መድሓኒት ምሃብ ኣድላይ ኣይኮነን። ሙቆት መጠኖም ልዕሊ 38.5 እና ካብኡ ብላዕሊ እንተኮይኖም ግን ናይቶም ህፃውንቲ ሙቸት ንከይጓደል መድሓኒት ክንቦም ኣለና። ስለዚ ልዕሊ 38.5 እንተኮይኖም ፓራስታሞል ወይም ደሞ ኣይቡፕሮፊን ክንቦም ኣለና። ንህፃናት ኣስፕሪን ከም ፀረ ቃንዛ ኢልና ኣስፕሪን ክንህብ የብልናን። ኣስፕሪን ንህፃናት ሬስ ሲንድሮም ዝበሃል ሕማም ይኸትለሎም እዩ። ስለዚ ኣስፕሪን ካብ መሃብ ክንቁጠብ ኣለና፣ ክንቦም የብልናን ማለት እዩ። እና እቲ ናይቲ ሕማም ለበል ታይ ዝኣክል ምዃኑ ክንፈልጥ እዩ ዘለና። ተቀዳዲምና መድሓኒት መሃብ ኣድላይ ኣይኮነን ማለት እዩ። ብተመሳሳሊ ሰዓል እውን ብዙሕ ግዜ ኣብ ህፃናት ዝኽሰት እዩ። ብተመሳሳሊ ኣብ ሰዓል እውን
ኣብ ህፃናት ዝኽሰት ሰዓል ብዙሕ ግዜ ብቫይረስ ዝመጽእ እዩ። ስለዚ ብቫይረስ ዝመጽእ ስለ ዝኾነ ተቐዳዲምና አንቲባዮቲክ ናብ ምግዛእ ክንጓየ የብልና። ምክንያቱ አንቲባዮቲክ ትሪት ኣይገብሮምን ከድሕኖም ኣይኽእልን ማለት እዩ። ስለዚ ሰዓል እውን ብተመሳሳሊ ተቐዳዲምና መድሓኒት ካብ መሃል ኣብ ገዛና ባዕልና ተኸታቲልና ብዙሕ ፈሳሲ ክወስዱ ብምግባር ቫይታሚን ሲ ትሕዝቶ ዘለዎም ምግብታት ብምሃብ በተለይ ካብ 1 ዓመት ንላዕሊ እንተኮይኖም ሾርባና መዓር ብምሃብ ኣብ ገዝኦም ክትትል ክንገብረሎም ኣለና። መድሓኒት ተቐዳዲምና ክንህቦም የብልናን። እቲ ሰዓል ናይቲ ሰዓል ግዜ እናወሰኸ እንተኸይዱ ካብ 7 መዓልቲ ንላዕሊ እንተኮይኑ ቶሎ ናይ ምትንፋስ ስምዒታት እንተልይዎም እንደገና ናይ ከንፈር ሕብርታት እውን ዝቀያየር እንተኮይኑ እና ቶሎ ዘትንፍሱ እንተኮይኖም ሙቐት እንተልይዎም ሓያል ሙቐት እንተልይዎም ላብ ሓኪም ናይ ምርኣይ ግድን ክኾነና እዩ ማለት እዩ። ስለዚ መዓዝ ክንወስዶም ኣለና ትዋና ነገር መዓዝ ክንወስዶም ኣለና መዓዝ ክንወስዶም የብልናን ዝብል ፈሊና ክንፈልጦ ኣለና። እዚ ማለት ታዩ በቃ ኣድላይ ኣብ ዝኾነሉ ክሕከም ኣለዎም፣ ኣድላይ ኣብ ዝኾነሉ መድሓኒት ክወስድ ኣለዎም። ኣድላይ ኣብ ዘይኮነሉ ድሓን እንተኮይኖም ግን ሰውነቶም ዝቋቆሞ ባዕሉ ብናይ ሰውነቶም ዝሓውዩ እንተኮይኖም ግን መድሓኒት መሃብ ኣድላይ ኣይኮነን። ኩሉ ግዜ ትክክለኛ መድሓኒት ንትክክለኛ ሕማም ክኸውን ኣለዎ። ናይ ዓበይቲ ሽሮፕ ናይ ሰዓል ሽሮፕ ንህፃናት ኣይኸውንን፣ ንህፃናት ክንህብ የብልናን። ኣድላይ ዘይኮይኑ አንቲባዮቲክ ባዕልና ብዘይ መእዘዝ ወረቐት ካብ ደገ ገዚእና ክንህቦም የብልናን እና ብዙሕ ግዜ ንህፃናት ባዕልና ንገብሮ ትሪትመንት ባዕልና ንገብሮ መድሓኒት ገዚእኻ መሃብ መድሓኒት ንዝተላመደ ንክላመድ ሰውነቶም ኢና ንገብር ዘለናና ክንቁጠብ ኣለና። ብደንቢ ክንስተውዕለሎም ኣለና ማለት እዩ። ተቐዳዲምና መድሓኒት ክንህብ የብልናን። ኣድላይ ኣብ ዝኾነሉ ጥራሕ ክንሕክሞምና መድሓኒት ክንህቦም ኣለና። ብዙሕ ግዜ መዓዘዳ እዩ ማለት እዚኦም ባዕልና ትሪት ክንገብሮም ኣለና እንተይልና ከመይ ዓይነት ኩነታት ክገጥም ከለ ኢና ላብ ሆስፒታል ቀጥታ ክንወስዶም ዘለና ቀልጢፍና ክንሕክሞም ዘለና መዓዘ እዩ እንተይልና ብዙሕ ግዜ ልዕሊ 3 መዓልቲ ዝፀንሕ ረስኒ እንተልይዎም ናይ መተንፈሲ ችግር ዘጋጥሞም እንተኮይኑ ከባድ ናይ ምቕልሽላሽና ቦሚቲንግ እንተልይዎም ካብ መጠን ብላዕሊ ድቃስና ድርቀት እንተልይዎም ብኣፋጣኝ ሓኪም ንኽሪኦም ክንገብር ኣለና። ስለዚ ኣብ ከምዚ ዓይነት ኩነታት ክኾኑ ከለዉ ቀልጢፍና ክንሕክሞም ኣለና። ስለዚ ኩሉ ግዜ ዋና ክንፈልጦ ዘለና ቀልጢፍና ክንወስዶም ዘለና ሰዓት መዓዘ እዩ፣ ኣብ ገዛ ክነፅንሖም ተኸታቲልና ክንሕውዮም እንኽእለሉ መዓዘ እዩ ዝብል ፈሊና ክንፈልጦም ኣለና። እቶም ምልክታት ፈሊና ክንፈልጦም ኣለና ማለት እዩ። ካሊእ ከዓ እንደገና ካብ ዝተዓዘብክዎ ብዙሕ ግዜ ሰብ ናይ ህፃናት እዚ አንቲፔይን ፓራስታሞል ብሳፖዚተሪ ብዙሕ ግዜ ኣብ ፍሪጅ ይቕምጥ እዩ ሰብ ኣብ ፍሪጅ ይቕምጥ እዩና ፍሪጅ ከቕምጦ ኢሉ እዩ ዝሓተካና ሓንቲ ኣብቲ እንትን ክናገራ ዘለበረኒያ ፓራስታሞል ሳፖዚተሪ ኣብ ፍሪጅ ኣይኮነን ዝቕመጥ ኖርማል ቴምፕሬቸር ኣብ ሸልፊ ክቕመጥ ዘለዎ ኣብ ለለና ካቢኔት ኢና ክነቕምጦ ዘለና እምበር ኣብ ፍሪጅ ኣይኮናን ክነቕምጦ ዘለና። ሽሮፕ እውን ከምኡ ነናይ ባዕሉ ሕጊ ኣለዎ። ልክዕ ኣብቲ ናይ መድሓኒት ባዕሉ ኣብቲ ሊፍሌት ወይ ከዓ ኣብቲ ሰፈሩ ስቶሬጅ ኮንዲሽን ዝብል ኣሎ እዩ። ካብ 2 እስካብ 8 ዲግሪ ሰንቲግሬድ እትብል ተኮይናታ ናይታ መድሓኒት ስቶሬጃ እትብል ተኮይና ጥራሕ ኢና ፍሪጅ ክነእትዮ ዘለና እምበር ብባዕልና ሳፖዚተሪ ክመክኽ ይኽእል እዩ ኦር እንትን ኢልና ፍሪጅ ውሽጢ ክነእትዮ የብልናን። ኣብ ትክክለኛ ኣብ ሸልፊ ክቕመጥ ዘለዎ ኩሉ ሻዕ መድሓኒት ክነቕምጥ ከለና ህፃናት ኣብ ዘይረኽብዎና ኣብ ዝተቆለፈ ሸልፍ ክነቕምጥ ኣለና። ምክንያቱ ህፃናት ሓድሽ ነገር ናይ ምምኳር ተለምዶ እና ፍጥነት ኣለዎም። ስለዚ
ኣብ ቁልፍ ካቢኔት ክነቕምጦ ኣለና ኩሉ ሻዕ ህፃናትና ተኸታቲልና ዝገብርዎ ኣክቲቪቲ ናይ ጥዕንኦም ኩነታት ተኸታቲልና ክንዕበለና ጥዕናና ባዕልና ክንሕለለና ናይ ህፃናትና ናይ ባዕልና ስለልተኸታተልኩምኒ ብጣዕሚ የመስግን ብቐፃሊ ቪድዮ እስካዕ ንራኸብ ብጉጉት ይፅበየኩም የቐኒየለይ ክብረት ይሃበለይ